ኣነ ብፍቕርኺ ብሎ ይሕመስ ፍጹም ዘይፈልጠኒ። ትፈልጥዮ ባህርየይ ኩሉ። የለን ከም ቀደሙ። ዴቭ ይበሃል ንዓል ኣቦክ ዴቭ። ገኒተይ። ሓወይ ሽኮር። ከመይ ከ ሰላም ዲ? ኣምላኽ መስገን። ከመይ ቀኒኻ? እግዚኣብሔር ይመስገን ሰላም እየ። ከመይ ጥዕና ገለኻ? ኣሜን። እግዚኣብሔር ይመስገን ኩሉ ሰናይ። ተሓቢኻ። ተሓቢአ ክሓስብ እንደ ፀኒሐ። ጸላኢኻ ሕሰብ። ምሕሳብ ጽቡቕ እዩ። ደሓን ኣጆኻ። ብዙሕ ሓሳብ ግን ጭንቀት እዩ ዝወልድ እሞ ክገድፎ እየ ዋላ እቲ ምሕሳብ። ንምንታይ ትጭነቕ? ጸላኢኻ ጨነቕ። ኳዕናን ሓወይ። ጸላኢኻ ጨነቕ። ንምንታይ ኢኻ ትጭነቕ? ዋ። እንታ ባህጉ ሰበይተይ ትዝክርያ እንዲኺ? መን? ባህጉ። ባህጉ። እንታይ ኮይኑ? ከም ዕንዝራ ኣብዚ ዙርያይ ዕንዝር ከምዚ ዕንዝራ ምሻ ኣሎ ከምዚ ኮለለ ትብል ኣላ ኣብዚ ዙርያይ። ደሓን ደሓን ኣጆኻ ኣጆኻ ዝያዳይ ኣጆኻ። ንጉስ እንዲኻ ምስላ። ኦ ነይ ነይ ፍቕራ ዳ እኮ ወይ ኣባር ኣምሊሰ ኣለኹ ወይ ኣባር ረሲዐ ኣለኹ። ደሓን ደሓን ኣጆኻ ኣጆኻ። ሓቂ እያ። ዴቫ ሓወይ ሽኮር ኣዝየ ዝፈትወካ። ኣተይ ገኒተይ ሓፍተይ ሽኮር ያማን እቲ ፍቕሪ ግን ወዲ ሓራም እዩ ትፈልጢ ዶ? I know, I know, I know። ፍቕሪ እኮ ዝተዓደለ ጥራይ እኮ እዩ ዝረኽቦ። ትፈልጥ ዶ ዴቫ ሓወይ? ፍቕሪ ብንጹህ ልቢ እዩ ዝምስረት ገለ ይበሃል። ኣነ ሽዑስ ንጹህ እየ ነይረ ማለት ድዩ ከፍቅር ከለኹ? ያ ከምኡ ክትከውን ከዓ ተስፋ ስቲል ፍቕሪ ይቅየርን እዩ። No matter what ዝኾነ ይኹን ኣብ ዝኾነ ይኹን ግዜ ኣይቅየርን እዩ። መሰ ኢለ ከምኡ ኢለ ክቀፅል እሞ ይጉዳእን ትብልኒ? ዋላ ተጎዳእ ንፁህ ፍቕሪ ዝቕይሮ ነገር የለን። ነፃ ብምዃንካ እታ ፍቕሪ ባዕላ ሓራ ከተውፃካ እያ ምስ ግዜ ማለት እዩ። ሓቀኛ ኣፍቃሪ ተደኣ ኾንካ ልክዕ ከምዚ ኣምላኽና እንደርእዮ በቃ ልክዕ ከምኣ። ስለዚ ዴቭ እስኻ ሓቀኛ ዝኾንካ እሞ ሕራይ ኣብዚኣ እስከ ከለኹ ኣብ ምላእ ኣቢለ ክሓተክ ሰብ ኣንቲ ገና ሓፍተይ ሓቀኛ ኣፍቃሪ ይዝሙ ዶ? ተሪራ ድያ? ተተሪራ ንጠረኒ ክትብልኒ። ኣይዝሙን እዩ ኣይዝሙን እዩ ናይ ኣይዝሙን። እዎ ተተሪራ ንጠረኒ በልኒ። ኣይዝሙን እዩ ዴቭ ሓወይ ኣይዝሙን እዩ። ሓቀኛ ኣፍቃሪ ዋላ እውን ዝኸፍአ በደል ጌርካ ንበል እሞ ዝኸፍአ በደል ጌርካ ይገድፈካ ወይ ካባኻ ርሕቕ እምበር ንኸይጎድኣካ ኢሉ እምበር ኣይጎድኣካን። ሓቀኛ ኣፍቃሪ ኣነ እዚኣ እየ ዝኣምን። ልክዕ ከም ክርስቶስ ማለት እዩ። ንስለኻ ክብል ዋላ እንዳበደልካዮ ዋላ እንዳቐተልካዮ እንዳሰቐልካዮ ከለኻ ይቕሬታ ድብል ዝገብርዎ ይፈልጡን እዮም እሞ ይቕሬታ ይቕረ ግበረሎም ዝብል ማለት እዩ። ኣነ ክርስቶስ ዳ ሓፍተይ ከም ክርስቶስ ዳ ኣበይ ክንክእሎ ንዓና ምሓሸና ዛቱ። ድኹማት እንዲና ዴቫ ሓወይ ግን ከጋጥሞ ንኽእል እዩ ከምኡታት ድኹማት ስለ ዝኾንና ከም ሰባት ግን ሓቀኛ ፍቕሪ ስለ ዝበልካ እየ ዴቫ ሓወይ መስዋእትነት እዩ ዝኸፍል ማለት እዩ። ሓቀኛ ፍቕሪ ተፃዊርና ተፃዊርና ምዃን ኣቢና እንዳተፀፋዕና ከም ጣሕኒት ንሰርሕ ነርና መሪርና ኣቋሪፅናዮ እኮ እምበር ካብዚ ንጀርመን ክትከይድ ትውድኦ ገንዘብ እኮ ኣዲኡ ትቑፀሮ ኣዲኡ ትቑፀሮ። እሞ ሓቀኛ ዴቫ ሓወይ ትሬን ናይ ጀርመን ተኾናቲራታ እያ ነይራ። ሓቀኛ ፍቕሪ እኮ መስዋእትነት ከፍለሉ ኣለካ ግድን። ኢልካ እሞ ገነት ሓፍተይ ክንደይ ኢልካ ክትስዋእ ከቢዱ እንዲ በዚሑ። ኣብ ምንታይ ሞ ትኣምን ንስኻ? ሓቀኛ ኣፍቃሪ ዲኻ? ይብል ዛቱ ብዓቕመይ እስኮም ይብል። እወ ሓቀኛ ፍቕሪ ካብ ሰብ ፍቕሪ ኣይፅበን እዩ። ናቱ ፍቕሪ ጥራይ እዩ ዝገልፅ። ምኽንያቱ ፅቡቅ ግበር ካብ ሰብ ግን ፅቡቅ ኣይትፀበ ዝብል ነገር ኣሎ። ሓቀኛ ኣፍቃሪ ከዓ ናቱ ፍቕሪ እዩ ዝገልፅ እምበር ናይ ሰባት ፍቕሪ ከመይ ጌርካ ክትፈልጦ ትኽእል? ቅዱስ ዳዊት እንታይ ኢሉ መስልካ? ልቢ ወዲ ሰብ ሕሱምን ጎራሕን እዩ፣ መን ከ የስተውዕሎ ብዘይካ እግዚኣብሔር ኢልካ። ሓደ እግዚኣብሔር ተዘይኮይኑ ወይ በቲ ንዛረቦ ተዘይኮይኑ ከመይ ጌርካ ተስተውዕሎ? ንስኻ ናትካ ጥራይ ኢኻ ትገብር፣ ናትካ ፍቕሪ ጥራይ ኢኻ ትገልፅ። ግን ካብ ሰብ ከምኡ ክፅበይ ክመልሰለይ ኢልካ ስለ ትፅበ ብኸምኡ ኢኻ ወዲ ሰብ ዝጉዳእ። ኣብ መጨረሻ ግን ኣይምሰልካ፣ ሓቀኛ ብምዃንካ ካባኻ ዝበልፅ ሓቀኛ ከም ትረክብ ኣይትዘንግዕ። ብኣምላኽ ግን ንሱ ካ ትረኽቦ ተስፋ ብዘይ ምቑራፅካ ጥራይ። ኣነ ደኣ ዝረክብ ኣይመስለኒ ትገነት ሓፍተይ ደኣ እምበር። ተኾንካ ትረክብ ርኢኻ ተስፋ ቆሪፅካ ርኢ። ተስፋ ቆሪፀ ዘይኮንኩስ ሓፈሻዊ እምበር ከም ምሻሎ ሓቅነታት ኣለዎ። ተስፋ ዝገበርኩሉ ሰብ እንድሕር ሓቂ ዘይብሉ እንተፀኒሑስ እንድዒ ከዓ እምበር ደንበር ኣነስ ክምርዐ ኢለዎ ሓደ ኣነ እውን ከምኡ እየ ዘለኹ ከምቲ ከምኡ ዝበለ ሰብ። ናይ የባሓወይ ኩሉ ሰብ ሓደ ይኮን። ምርዖ ዶ እውን ማለት ከመይ ትግምት ድሓን ገነት ሓፍተይሲ ማለት ከም ምሻሎ ንዓይ ትመስል ሰብ ይረክብ ዶ ኸውን ንምሸቱ ማለት ፀሓይ ዋላ ምትዕረብ ግብ ትበል። ትረክብ ንፈርዓ ኩሉ ሰብ ነናቱ ሒዙ ኣሎ እግዚኣብሔር። ወዮ ደኣ ኣቋራጭ ስለ ንጥቀም የባሓወይ ግን ኢልና ኮይ ኩሉ ትደልዎ። ተሸኪፈኪ እምበር እሞ እታ ናተይ ኣለይ መለይ ይብልዋ ክህልዉ ሰባት። ናይ እንታይ ኢልና መሲልካ ኩሉ ትደልዮ ነገር ብፀሎትን ልማኖን እምበር በዚ ናይ ዓለም ነገር እዚ ኣይትሸበሩ ኢልና እዩ። ንደልዮ ነገር ደይኮነ እግዚኣብሔር ንደልዮ ነገር ስለ ክህበና ንፅበ ኢና እምበር ዝጠቕመኒ ነገር ሃበኒ ኢልና ንፈልጥ ኣምላኽ ንደልዮ ነገር ተዘይኮይኑ እምበር ኢልካያ ትፈልጥ? ኣይንፈልጥን። እታ ናተይ ዝብላ ኣብ ኣዲስ ኣበባ ጥራይ ከይትህሉ ወይ ኣብ ኡጋንዳ ጥራይ ከይትህሉ። ምክንያቱ መፃኢ የሰክፈኒ ዘሎ እቲ ኩነታት እሲ የሰክፈኒ ኣሎ ገና ሓፍተይ። ዴባ ሓወይ ምሽ ኣብዚ ጀርመን ከይደስ ብዙሕ ወፃኢታት ትብል ነርካ። ኩሉ ሓደ እኳ እዩ። እታ ሓቀኛ ፍቕሪ መስዋእትነት ከፊልካ ተምፅኦን እሞ እንታይ ድዩ? ካብዚ ናብ ጀርመን ገይረ ዘጥፋእክዎ ገንዘብን ናብ ኣፍሪቃ ከድካ ተጥፍኦ ገንዘብን ብዕፅፍፃፍ እንዲ ኮይኑ ትፀገም። እሞ ሓቀኛ ኮይኑ ተጥፍኦ ነገር ተኮይኑ እንታይ ፀገም ኣለዎ? መፃኢ ሂወትካ ብሓጎስ ትመልኦ ነገር ተኮይና ይጥፋእ። ጥዕና እዩ ልዕሊ ኩሉ እኮ። ገብ ይበል። እወ። ይፈልጥ እያ ጥራይ ሳምሳይ ሰጥ ኢላ ትንበር። በቃ ኣብዚ ሕጂ ግዜ እኮ እቲ ሓቀኛ ፍቅሪ እኮ እዩ ጠፊኡ ዘሎ እምበር ስራሕ ተዘራሕ ተሃሊካ እኮ ጥዕና ተሃሊካ ሙሉእ እኮ ክትካእ ዝኽእል ነገር እዩ ማለት እዩ። ብምትሕብባር ጥዕና ሂብና ኣሎ ሓቂ ዘረባ ማለት ጅባና እንተኽእልናስ ጥዕናስ ሂብና ኣሎ። በቃ እሞ ክንበልዕ ከም ንኽእል ሂብና ኣሎ ሓቂ ዘረባ እያ። ካባና ትሕት ዝበሉ ሰባት ርኢኻ ትፀናናዕ ኩሉ ግዜ። ዋ ኩሉ ተኸሊእና ከዓ ከቢድ እዩ። ሰገን ሓፍተይ ኣንቲ ገነት ሓፍተይ። ምስ ሰገን ንኸነ መርዓኩም ሰገን ሓፍተይ እንታይ ገይራ ሰገን እኮ ሽኮር እያ። ዋይ ዋይ ኣቲ ሕደግ ዶ። እዋ ኣብ ኣፍካ ኣላ እያ። ነይ ነይ ገኒ እየ ክብል እኮ እየ፣ ገነት ሓፍተይ ክብል እኮ እየ፣ ሰገን። ይርዳእኒ ብሓወይ ኣሎ። She is my sister. I know, sister. You can, your sister, she can be your wife. Who knows? ለባም እያ። ክንዲ ዕድመ ነዛ ዓለም ኮሊላታ። ለባም እያ፣ ለባም። ከም ንዓይ ትርዳእኒ ሓፍተይ፣ ኣዝየ ዝፈትዋ ለባም እያ። እውይ፣ ሰገን ገርህ እምበር ለባም ዘይኮነት? ኣይኮነትን። ሲሪየስ። ነይ፣ ዘራረብ በቃ። እ? ከመይ ድዩ ለባም? የሕዋታ ትስብስብ፣ የሕዋታ ትሓቁፍ፣ ለባም እዩ ድበሃል፣ ድበሃል። እዎ። ወገን እንደ ኣነ ንዓይ ትመስለኒ ሰገን ገርህ እምበር ለባም ኣይኮነን። እሺ፣ እሺ። ለባም ማለት ዴባ ሓወይ፣ ዴባ ሓወይ፣ ዴባ ሓወይ። ኣይኮነን ብዛዕባ ምዝራብ፣ እ? እወ፣ እወ፣ ደሓን፣ ደሓን። ሕጂ ሲ ከመይ ዓይነት ጓል ኢኻ ክትደሊ? ሕጂ ከመይ ዓይነት ጓል ክትመጽካ ትደሊ? ካብ ፅፍሪ ፀጉራ፣ ካብ ፀጉሪ ርእሳ ክሳብ ፅፍሪ እግራ ትኽደን ጓል ሓደ። ካልኣይ ጠምየ፣ ፀሚኤ፣ ፀጊበ፣ ዓሪቐ፣ ክዳን ስኢነ፣ ከም ስኢነ ዘይትብል ጓል። ክልተ። ሳልሳይ ኣብ ነብሳ እምበር ኣባይ ፈርትራውን ዘይትገብር ጓል። ኣባይ ሲ፣ በቃ ሰብኣይ ኣለኒ እሞ ሰብኣይ ሲ ኩሉ ነገር ገይሩስ ከምፅእ እዩ ዘይትብል ጓል፣ ብነብሳ ትተኣማመን ማለት እዩ። ያ፣ እዚኣ ኣስሚረላ ኣለኹ። ያ፣ ብነብሳ ትተኣማመን፣ ርእሰ ተኣማንነት ዘለዋ እዚኣ። ያ፣ ያ፣ ያ። ራብዓይን ናይ መወዳእታን፣ እግዚኣብሔር ትፈርህ ኩላትና ኢና ንደልዮ። ኩላትና ደቂ ኣዳም ንደልዮ፣ ኩላትና ደቂ ሄዋን ከዓ ትደልዮ ማለት እዩ። ኩላትና እዚ ደቂ ልዕሊ ሄዋን ኩሉ፣ ንደልዮ እዚኣ ማለት እዩ። ቀዳመይቲ እያ ክትከውን ዘለዋ። ራብዐይቲ ደይኮነት ቀዳመይቲ እያ እዚኣ። እግዚኣብሔር ኣምላክ ተፈርህ፣ ኣብዚ ሕጂ እዋን እኳ ክንደይ ዝፈርሃ ከይርከባ ኢለን፣ ግን ደሓን ይግበሮ። ከምቲ ኣነ ዝደልዮ ማለት እዩ። ከም ትምኒት እያ። እወ፣ እወ፣ ቅድሚ ሰብ ዘይትዝንጥል፣ ዋላ ብድሕሪ ሰብስ ዋላ ተፅፍዓኒ ክፃወረ ይብሎ ኣለኹ ኣነ። እዚኣ እያ በቃ። እዚኣ ሓቂ እያ። እዚኣ ቀታሊት ወዲ ሰብኣይ እያ። እዚኣ ቀታሊት ሰብኣይ እያ። ኣታ ከምዚ ትገብር። ኣብ ቅድሚ ሰብሲ ሰብኣያ ዘይትጎይእ ሰበይቲ እያ ትብል ዘላ። እዚኣ ሓጢኣት እያ። እዚኣ ክፍልቲ እያ። እዚኣ ኣነ ዋላ እዚኣ ከም ጓል ኣንስተይቲ መጠን ብድሕሪኡ ዋላ ከምቲ ጻዕዳ ሽጉርቲ ትጀፍዓኒ ጸገም ዘለዎ ኣይኮነን ክቕበሎ እየ። ኣብ ቅድሚ ሰብ ዘይትስሕቅ ዘይትመስል። ዴቫ ሓወይ፣ እዚኣ ወዲ ስለ ዝኾንካ ጥራይ ዘይኮነ፣ ኣነ እውን ከም ጓል ኣንስተይቲ መጠን ኣይፈትዋን እዚኣ። ብፍጹም። ኣብ ቅድሚ ኣዕሩኽቱ፣ ኣብ ቅድሚ ጋይሽ ወይ ኣብ ደገ እዚኣ ጌጋ እያ። ኣብ ቅድሚ ኣምላኽ እዚኣ ከም ጓል ኣንስተይቲ መጠን ከምዚ ጃህራ ገለ ጸገም፣ እዚኣ እኳ እያ ጸገም። ሕጂ ብቲ ጓ ኣብ ዘለዉ ሰብ ክላዚ ዲኣ ፈኩስ እንዲ ሰበይቲ ከማን ትሕኩመ ኢሎም ሕጂ ዋላ ዘይክእሉኻ ከለዉ ይድንድኑኻ። ጸገም እዩ እዚ። በስ ጸገም። ፕሮብለም። ኣጆኻ፣ ኣጆኻ። እኳ ዳርጋ ሓሊፈ ግን በዓል ይፈልጥ፣ ያዕኒ ከም እያ፣ ከም ምንታይ እሞ ይፈታተኖ ሰብኣይ ኣይፈቱን እዩ። ቀዳማይ ነገር ልክዕ እዩ። ከምዚ ሓደ ሓደ ግዜ ስምዒታዊ ኮንካ ትዛረብ እንዲኻ፣ ግን ሰብኣውነቱ ኪድ ሰብኣይ ዲኻ ሕጂ ስኻ ተልካዮ ንሰብኣይ፣ ቀታሊት እያ። ኣይፈቱን እያ። ሰብኣይ ኣዳይን ሽግር እዚኣ እኳ። ያ፣ ያ፣ ኣይ ኖ፣ ይርዳእኒ። እወ፣ ካልእ፣ ጽፍፍቲ ሰበይቲ ማለት እዩ። ጽፍፍቲ፣ በቃ ጽፍፍቲ። ብኩሉ ነገራታ ዘልዘል ዘይትብል። በቃ ወዘልዘል ዘይትብል። በቃ እዚኣ በቃ ገለ። ኣብዚኣ እስኪ ነገረካ ድየ? ኣብዚኣ ዋላ ጽፍፍቲ። ሓንሳብ ቆልዑ ሃለማ፣ ኮለለል ክትብል ውዒላ ምስኦምሲ፣ ከምታ ዝገደፍካያ ከይዳ ንስራሕ፣ ኬድካ ንስራሕ ንበል። ምስ መጻኻ ከማ ጸኒሓትካ። ዝያዳ እታ ጸፈፈፍ ዘይምባል፣ ንኣብነት። እቲ ምጽፋፍ ከመይ ድዩ መሲልኪ ገነት ሓፍተይ? ዋ። ሕጂ ንኣብነትሲ፣ I don't know፣ ሰበይትኻስ ኩሉ ግዜ ክሊን ኮይና ክትጸንሓካ እዩ ደስ ዝብለካ። እንድዒ ንኩሉ ሰብኣይ ከምኡ ኮይኑ ዝስምዓና እዩ። ስነ ኣእምራዊ ማለት እዩ። ያ? እቲ ኩሉ ግዜ ከምዚ ክሊን ኮይና ክትጸንሓካ፣ ጽፍፍቲ ኮይና ክትጸንሓካ፣ ምጽእ ክትብል ከለኻ ብፍሽኽታ፣ ብፍሕሹው ገጽ ክትቀበለካ፣ ገለ፣ እንዳ ኣነ እቶም ሰብኡት ከምዚ ከማይ ሰብኡት ሲ ከምኡ ኮይኖም ይስምዓኒ ንዓይ ማለት እዩ። ብፍላይ ኣብ ስራሕ ውዒልካ ገለ ንኣብነት ሕጂ ሲ ዋላ ክትቅበለካ ከላ ጸላኢኻ ጸሓይ በላ፣ ዋላ ያስ ንኣብነት ሕጂ እዚ ጃኬት እንድሕር ተቐቢላትካ ሲ ንዓኻስ ከምዚ ዓቢ ተስፋ ወይ ሞራል ገለ ኮይኑ ይስምዓካ። ኣብ ገዛ ትውዕል ኣብ ገዛ ትውዕል ተኾይና ምስቶም ቆልዑ እዩ። ኣነ ሕጂ ኣደ ደቀይ ሰገን ኣደ ገነት ሓፍተይ ኣደ ደቀይ ማለት እዩ ከስርሓ ገለስ ኣይደልን። ዋላ ሰገን በለኒ። 7 ሰዓት፣ 6 ሰዓት ገለስ ክትሰርሕ ኣይደልን። ለማዓንቲ ዴቫ ሓወይ ጸገም ይብል። ገነት ሓፍተይ፣ ነይ፣ ነይ፣ ነይ። እቲ ገነት ሰገን ኩሉ ሓደ እኳ እዩ። ሰጉ። እሺ፣ ደሓን። ዴቫ ሓወይ ሽኮር። ሓንቲ ሕቶ ክሓተካ፣ ዴቫ ሓወይ። ሓንቲ ሰበይቲ ሲ ሕጉስቲ ኣደ፣ ሕጉስቲ ኣደ ደቃ፣ ኣኽባሪት ሰብኣያ፣ ኣኽባሪት ገዛኣ ክትከውን ሲ እንታይ ክትረክብ ኣለዋ ኢልካ ትሓስብ? ቀዳማይ፣ ናጽነት። ኣነ ንወዲ ሰብ ናጽነት እዩ ዘንብሮ ዝብል ሓሳብ ኣለኒ። ምክንያቱስ ከምዚ ፍሪደም ክትረክብ ክትክእል ኣለዋ፣ ከም ክትጨጭቃ የብልካን። እንደነ ከምዚ ምሻሎ፣ ኣተኺ ወጻኺ ከምዚ ኮንኪ፣ ከምዚ ኮንኪ፣ ዋላ ዶር ንእሽተይ ፋውት ጌራስ፣ ንእሽተይ ጸገም ጌራስ፣ ነቲ ጸገም ሲ ቀስ ጌርካ ደኣ ክተረድኣ ኣለካ እምበር ከምዚ ክድህላ የብልካን ዝብል ሓሳብ ኣለኒ። ቀዳማይ ሲ ናጽነት ክህልዋ ኣለዎ። ከምዚ ንዓኻ ናጽነት ትህበካ እታ ሰበይትኻ ማለት እዩ። ከምኡ እየ ዝብል ኣነ። ሕጂ ንወዲ ሰብ እሱ ከምዚ ናጽነት እዩ ዘንብሮ። ምክንያቱ ንኣብነት ሕጂ ብሓደ ወዲ ሰብ እንድሕር ጠራጣር ተኾንካ፣ ትሓስብ ተኾንካ፣ ወይ ከምዚ ከይገብር፣ ከምዚ ከይገብር ኢልካ ትሓስብ እንድሕር ተኾንካ፣ ነቲ ከይገብር ኢልካ ትሓስቦ ዘለኻ ነገራት ንኽገብሮ ተተባብዕ ዘለኻ ኮይኑ ንዓይ ይስምዓኒ። ወድኸ? ናጽነት፣ ወላ ኣነ ንኣብነት ሕጂ እ? ወድኸ? ናይ ጓል ኣንስተይቲ እንዲ ሓተካ፣ ኣነ እውን ክምልስ እንዲ ዳሕራይ፣ ግን ንስኻ ከ ክትሓተኒ ኢኻ፣ ሳማ ሕቶ። እሺ። ሕጉስ በዓል ቤት። ወዲ ናጽነት። ንሱ እውን ናጽነት፣ እታ ጓል ናጽነት፣ ወዲ እውን ናጽነት ኢኻ ትሓስብ። እዎ፣ ቀዳማይ ናጽነት፣ ደሓር ከኣ በቃ ክትኣምን ኣለካ። ከምዚ፣ ሓደ ዘይኣምን ሰብ፣ ዝጠራጠር ሰብሲ ብነብሱ ዘይተኣማመን ሰብ ኮይኑ ንዓይ ዝስምዓኒ። ዴቮ ሓወይ፣ እዚ ነጻነት ዝበልካዮ እቱው እንድዩ ኣብቲ ሕጊ እቱው። ወዲ ሰብ ነጻነት፣ ኣምላኽ ከማንሲ ነጻነት ሂብና እዩ ልዕሊ ኩሉ ማለት እዩ። ፈጢርና ክነሱ ብሓይሊ ክእዘና ይኽእል ነይሩ እዩ፣ ግን ፈቃር ስለ ዝኾነ፣ ኣብ ፍቕሪ እቱው ስለ ዝኾነ ነጻነት ሂብና፣ ከም ድላዮም ይንበሩ ኢሉ ከኣ ሂብና፣ ከም ምርጭኦም ይንበሩ ማለት እዩ። ስለዚ ሓዳር ከኣ ምርጫ እዩ። መሪፅካ ኢኻ ትኣትዎ፣ ብፍትወትካ ኢኻ ትኣትዎ። ብፍትወትካ ክሳብ ዝኣተኻዮ ከዓ ነቲ ዘለኻዮ ወዲ ሰብ ሪስፔክት ክትገብሮ። ዝኾነ ነገር ቅድሚ ሕጂ በይንኻ ከለኻ ብምርጫኻ ኢኻ ትኸይድ። ኣነ ከምዚ ክገብር እየ፣ ከም ድላየ፣ ከምዚ ከምስየ ገለ ትብል። ኣብ ሓዳር ምስ ኣተኻ ግን ወይ ክነግሮ ኣለኒ፣ ከይፅበ፣ ከይስምዖ፣ ከይሓስብ፣ ከይሻቐል ኢልካ ተካፍሎ ነገር ኣሎ። ክልተ ርእሲ ዝነበረ በበይንኻ ከለኻ ነናትካ ርእሲ ኣለካ። ኣብ ሓደ ምስ ኮንካ ግን ብኸምኡ እዩ ክልተ ዝነበሩ ሓደ ኮይኖም ዝብለና። ተካፍሎ ነገርስ ኣለካ፣ ሓደ ኣካል ትኾኖ ነገር ክስምዓካ ከሎ ከይስምዖ ኢልካ ክትሓስብ ክትክእል ማለት እዩ። ስለዚ ቀዳማይ ነገር ሰብ እዩ ዘድልየካ፣ ነፃነት ዘይኮነ ሰብ። ሰብ ጥራይ ኣይኮነን ዘድልየካ፣ ዝርዳእካ ሰብ። ዝርዳእካ ከምዚ ዋላ ፅውግ ኢልካስ ደሓን ድያ ደኣ፣ እንታይ ኮይና ኣላ፣ ደሓን ዲኺ፣ እንታይ ኮንኪ፣ ወይ ከዓ እስኻ ከምዚ ፅውግ ኢልካስ ደሓን ዲኻ ዝብለካ እምበር ከምዚ ጀሚርዋ ከዓ ጀሚራቶ ከምዚ ምስ ተማነኻ ዝመፅእ ነገራት ኣሎ። ከምዚ እዚ ኣይትዘንጋዕያ፣ ኣመሉ ከዓ ጀሚሮ፣ ኣመላ ከዓ ጀሚሮ። እሱ ይኮነን እቲ ሓቂ። እቲ ዘድሊ ነገር እንታይ እዩ? ምርዳእ። ኣነ ሕጂ ሓደ ምልእቲ ኮንኩን ጎደሎ እየ። በይነየ ደቀይ ዘዕቢ፣ ግን እትዮም ሙሉኣት ኮንኩም ደቅኩም ኩሉ ሰብ፣ በይንኻ ኣይኮንኩ ገነት ሓፍተይ፣ በይንኻ እኮ ኣይኮንኩን ጎደሎ። ኩሉ ሰብ እኮ ይጎደሎ። መን ከሎ ሙሉእ? ኩሉ ፈራሲ ዝገርመኪ። ተመን ሓደ ኩሉ ሰብ ፈራሲ። ዋላ እዚ ምስ ሰበይቶም ዝቕመጡ፣ ምስ ሰብኡተን ዝቕመጣ ገለ ብኩሎም ፈራሳት እዮም። እመንኒ። ግደፍ፣ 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 ግደፍ። ሓቂ፣ ሓቂ ይፈልጡ። ሙሉኣት ኢና ዝብሉ ዘለዉ ኣብ ኖ፣ ኖ። ባዕሎም ጎደሎ ኢና ንዝብሉ ደኣ ንሕና ከማይ ጀሚርና እምበር፣ እቶም ሙሉኣት ኢና ዝብሉ ይመላኣሎም፣ ብሙሉእ ይንበሩ። ሓሰት፣ ሓሰት፣ ሓሰት። ፈራሳት እዮም። ክንደይ ሰብ ክመጽእ ከሎ ዴቫ ሓወይ፣ ኖ፣ ኖ፣ ኖ። ዴቫ ሓወይ፣ ቆፎ ንህቢ ኣይተንክፍ፣ ዘይተተንከፈ ንህቢ ኣይናኸስን። ሓንቲ ነገር ክነግረካ። ከምዚ ሓንቲ ሂስትሪ ሲ ዝፈልጣ ማለት እዩ። ናይ ደቂ ሕድርትና ማለት እዩ። ስድራና ዝብልዎ ብሂል እምበር ኢና ኣይንፈልጥን፣ ግን ከምዚ ደቂ ክበይ ኣለዋ ኢልዎም ሲ ኣቦይ ዝጊ እዮም ዝብሉ። ሕጂ ነተን ኮኩፋኣተን ደቂ ኣምፅያ ኣሪኣቶም። ሕጂ ኣቦይ ጌታና ማለት እዩ፣ ኩሉ ፈልጥ እዩ ልብን ኩሊትን፣ ግን ነተን ኮኩፋኣተን ኣውፅያ ክወስደለይ ኢላ፣ ነተን ኮኩፋኣት ክወስደላ ኣምፅኣተን፣ ነተን ፀፅቡቃተን ከዓ ሓቢኣተን። ሕጂ እዚአን ጥራየን ደቅኺ ኢልዋ፣ እወ ኢላቶ። ብድሕሪ እንታይ ኢልዋ? ሕቡኣት ይኹና ኢልወን። ሕጂ ሲ እቶም ሕቡኣት፣ ሕቡኣት ይኹኑ። ክቡራት ኢና ዝብሉ ይኽበሩ። ክብሮም ባዕሎም ስለ ዘኽበርዎ ክቡራት እዮም። ስለዚ ንዕኦም ኣይነልዕሎም፣ ክብሮም ይመላኣሎም እዩ ዝበሃል። የኽብርኩም ዘመ እወ፣ ናይ፣ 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 ናይ። ኣነ ሓፈሻዊ እምበር፣ ኣነ ምልእቲ ኮንኩን ስለ ዝበልክኒ ኢለ እየ እምበር፣ ሙሉእ ዝበሃል ነገር የለን። ኩሎም ዋላ እዚኦም ሰብ ሓዳር፣ ገለ መለ ገለ፣ ዋይ፣ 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 ኣይፈለጥኩን ሰገን። ኣንቲ ነብስና ስለ ናይ ነብስና ገነት ሓፍተይ ኣይፈለጥኩን። ናይ ነብስና ኢለ። ናይ ነብስና፣ ነብስና ስለ ንሕምቕ። እሱ ደኣ ናይ ንዕኦም ከኣ እምበር ክርዶም ኣለዎ። ዋላ ትምህርቲ እኮ እዩ። ጽባሕ ንግሆ ካብ ዝበኣሱ፣ ካብ ዝጨቃጨቁ ኢልና እኮ እዩ። ሓደ፣ ሓደ፣ ኖ፣ ኖ፣ ኖ። ሓቂ ክንነግሮም ኣለና። ብስሙ ደቢብካ ጽቡቕ ኣለኹም፣ ብዘለኹም መቐጽሉ ምባል ጌጋ እዩ። ብኣና ክመሃሩ እዮም፣ ብኣና። እዚኦም ወፂኦም ሲ እንታይ ደረጉ ጽቡቕ ረኺቦም እዮም ክብሉ እዮም፣ ክመሃሩ እዮም። ስቕ እንደበል። ብኡ ሸቶ ቀጽሉ እዞም ኣሕዋት። ከይሸፈኑ። ከይሸፈኑ። ግደፍ፣ ግደፍ፣ ኣሕዋት፣ ግደፍ። ወንበር ግን ትቃታኸት እያ ዘላ። ክንደይ እያ ዘላ? ክንደይ ስንክሳር እዩ ዘሎ? ከምኡ ይንበሩ። ይመላኣሎም እያ። ንፉዓት። ከምኡ ገይሮም ምኽልካሎም ንነብሶም ንፉዓት እምበር ዴቭ ሓወይ ክኽበሩ ግቦም። ሓዳሮም ስለ ዘኽበሩ እዚኦም ዝረኸቦም ኣይርከበና ብምባል ነቲ ሓዳሮም ሰብ ክመጽእ ከሎ ሳዕድካ እሽምሽ ክትብል ክትፈቕፈቕ ዘለካ ክትመስል ሰፋሕ ክብል ከሎ ከዓ ክትዳጋደግ ታይም እዩ። ሓቂ እምበር ክወፅእ ኣለዎ። ስክሬና መፃወቲ ኩልኹም ከውን ከርእየና እስኪ ዝምፅኦም ዝረብሑም ዘይረብሑም ክላገፁልካ ከፅቡቕ ደኣ ንፉዓት እባ ሽፍንዎ ደኣ እዞም ኣሕዋተይ። ዋ። እወ፣ ብፍላይ ኣነ ንዓይ እሞ ከዓ እዚ ህዝቢ ሙሉእ ተፃዊትለይ ንዓይ። ኣፍሪ ዝበራ ሓደ ሓደ ሰባት ነይሮም እንድዮም። ቀደም ናብ ፍቕሪ ገለ ክኣቱ ከለኹ ገነት ሓፍተይ፣ ልብኻስ ኣብ ፍሪጅ ግበራ፣ ኣብ ፍሪጅ ኣቐምጣ ገለ ዝብሉ ነይሮም እንድዮም። ግን ኣነ ኣይፈለጥኩን ነይረ፣ ፍሪጅ ድያ ትግበር ዋላ እንዳ በርበረ ድያ ትግበር ኣይፈለጥኩን ነይረ። ስቕ ኢለ ኣትያ ኣትሪፎ። ዋ። እንድዒ እንታይ በሊጠ፣ ፍሪጅ ግበራ ዶ ዋላ ኣብ ሳሎን ግበራ ዶ ኢሎምኒ። እንታይ ኣብቲ መጀመርታ ማለት እዩ። ገነት ሓፍተይ ትፈልጢ ዶ? ኣብ ሞያ ኣለትኒ ይብለኪ ኣለኹ። ተረዲኽኒ? ሰላም ናይ እግዚኣብሄር ኣይትብለኒ እያ ብሰንኪ ኣብ ፍቕሪ ዝወደቅክዎ። ሰላም ናይ እግዚኣብሄር ኣብ ሰምበል እያ ትቕመጥ፣ ኣስመራ ማለት እዩ። ሰላም ናይ እግዚኣብሄር ኣይትብለኒ እያ። ኣንታ ምሽቲ ጥራይ እያ ትብል በቃ። ሓንቲ ሒዛ ምሽቲ ጥራይ እያ ትብል። ስለ ትፈትወካ እኮ እያ። ኣዝያ ትፈትወካ። መዓንጣ ከዳ ሕር ኢላ። ትፈትወኒ ግን ከም ሕርር ኢላ በቃ ሕርር ሕርር ሕርር። ደሓን ደሓን እሞ ፈቃር ሰብ ደፅልእ። ኩሎም ዳርጋ መብዛሕትኦም ስድራ ቤት ዓኺሎም ብጭ ኢሎም እዮም። ሓቂ ዘረባ ማለት ካብ ሰብ ከይትሰምዑ ኢለ። ሓቂ ዘረባ ሓቂ ዳርጋ መብዛሕትኦም ስድራ ቤት ዓኺሎም ብጭ ኢሎም እዮም በቃ። ዋይ ፀላኢኻ ቡጭ በል። I love you ዴቫ ሓወይ፣ ኩላትና ኣብ ዘለና ነፍቅረካ። ኣይገድስካ ዋ ነብስኻ ንበር። ብኻ ደሚስንካ ጠፊእካ ጥራይ እዮም ዝብሉ እዮም ዝብሉ። ነብስኻ ንበር። ዋይ ነይ ነይ ስቕ ኢሎም እዮም ስቕ ኢሎም እዮም። ከምኡ ኢላ እንተ ደኣ ባዕሎም ዝፈልጡ በቃ ቤተሰብ ሓሪቖም እዮም፣ ሓሪቖም። ከምዚ ወኻርያ እንታይ ኢላ መሲልካ ዴቫ ሓወይ፣ ነቲ ወይኒ ስለ ዘይተርክቦ ስታይላ ኣይ መፂፅ እዚ ኢላ ገዲፍ ስለ ዘይተርክቦ እያ እምበር ትፈትዎ እኮ እያ። ስለዚ ንሰቦኹም ኢሎም ምኾኑ ክኸይድ ከም ዘይክእል ፈሊጦም ዶ ይኾኑ ደም ብኻ ደም ኮይኑ ጠፊኡ ኢሎም። በቲ ትእዛዞም ስለ ዘይከድካ እዮም እምበር ፍቅሩኻ እዮም። ሙት ይብሉ ብፍቅሩኻ፣ ግን በቲ ትደልዮ በቲ ንሶም ዝደልይዎ ስለ ዘይከድካ እዮም። እምበር እዚኦም ኩሎም ብኻ ደም ኮይኑ ጠፊኡ። ኣለና ኣጆኻ ኣለኻ ኣለዉ። ዋ they love you ስቕ ኢሎም እዮም። እዚኦም እዞም ቤተሰብ ዘይኮኑ እዞም ቤተሰብ ዳ ቤተሰብ ዘይኮኑ ዳ ኩሎም ክፈትዉን እኮ እዮም። ጠባየ ዳ ዋላ ምስ ሰብ ኣይኮነሲ ምስ ዝብኡ እንኳ ክሓድር ይኽእል እዩ። ነብሪ ምሽ ክፉእ እዩ ጠባዩ፣ ምስ ነብሪ እውን ክሓድር ይኽእል እዩ ጠባይ ብጠባየ ማለት እዩ። ጠባይ ማለት ደሓን እዩ፣ ሓቂ ዘረባ ክረዳዳእ ዝኽእል ትሕት ዝበልኩ ሰብ እየ ገለ ተረዲኽኒ። ከምዚ እንታሎ ምስ ሰብ ሲ ይህን ምሂን ክበሃል ዝኽእል ሰብ እየ። እቶም ቤተሰብ እዩ ትሽግር ግን በዓል ሓሚምካ እግዚኣብሔር ይምሓርካ ደሓን ዶ ኮይንካ ክብሉካ ዘይክእሉ ሲ ከምዚ ከምዚ ጌርካ ከምዚ ከምዚ ጌርካ ኢሎም ዓኽ ብጭ ክብሉካ ከለዉ ብጣዕሚ መዓንጣ ከብድካ የሕርር የብለካ። ግን ከም ዘሎ እሶም ይሕረሩ እምበር ኣነስ ጉዳይ ኣይኮነን። ነዛ ዓለም እዚኣ ከዓ ዘና ኢለ life is short፣ ቀስ ኢለ ክነብር እየ ዝብል ዘለኹ። ዴቫ ሓወይ፣ ወዲ ሰብ ንመን ኢሉ ክነብር ኣለዎ ኢልካ ትሓስብ እስኪ? በቃ ንነብሱ፣ ኩላና ንነብስና ንንበር። ኣብ ርገፅ ኣብ ርገፅ እሳ እያ እቲ ሓቂ። ምክንያቱ ንስኻ ኢኻ ትሕተተሉ ፅባሕ ንግሆ ትገብሮ ነገር። ካልኣይ ኣብ መፅሓፍ ቅዱስ እንታይ ይብል መሲልካ? ንወዲ ሰብ ኢልካ ቀንዲ ፀላእቱ ዝኾንዎ ቤተሰቡ እዩ ዝብል ነገር ኣሎ። ኣብዚ ኣስተውዕል። ቤተሰብካ ንስኻ ኢኻ ፍቕሪ ትህቦም፣ ክብሪ ትህቦም። ልክዕ ከምዚ ዘለና ስደት ኣብ ስደት ዘለና ንወዲ ሰብ እስኻ ኢኻ ክብሪ ትህቦ እምበር ካብ ሰብ ክብረት ኣይትፀበ ዝብል ነገር ኣሎ። ኣብዚ ኣስተውዕል። ንሕና ግን ልክዕ ከምቲ ንህቦ ስለ ንፅበ ካብ ሰባት ብኸምኡ ኢና ንጉዳእ ዘለና። ንምንታይ ከምቲ ዝሃብክዎ ዘይመፀና ኢልና ስለ ንፅበ ብኸምኡ ከዓ ንጉዳእ። ስለዚ ንስኻ ከምታ ዓንቶይ ዝመለስካያ ክብርኻ ባዕልኻ ኢኻ ትሕልዎ። ንስኻ ጥራይ ኢኻ ከተፍቅራ ትኽእል ነብስኻ ቀንዲ ቀዳማይ። ንወዲ ሰብ ከዓ ቀንዲ ፀላኢኡ መን እዩ? ባዕሉ ነብሱ። ንሕና ኢና ፀላእታ፣ ንሕና ኢና ንቐትላ ብዘየድሊ ነገራት ማለት እዩ። ልዕሊ ዓቐን ብምሕሳብ ብዘየድሊ ነገራት ማለት እዩ። ስለዚ ዴቫ ሓወይ ልዕሊ ማንም ነብስና ካብ ሰባት ዘይኮነ ባዕልና ከም ነፍቅራ ባዕልና ከም ነኽብራ ምስ ረኣየናያ ነብስና ፀምበለል ንብል። ሰባት ከኽብሩና ከፍቅሩና ንፅበ ተደኣ ሃሊና ግን ንወድቕ። ዋይ ነብስኻ ባዕልኻ ደይ ተፍቅራ? በይንኻ እኮ ኢኻ ተፈጢርካ። በይንኻ ኢኻ ተፈጢርካ። በይንኻ ኣነ ግን እንታይ ዝገርመኒ መሲልኪ ኣንቲ ገነት ሓፍተይ፣ ሕጂ ሲ ንኣብነት ኣነ እዚ ሕጂ ሲ ሰዊሶ እንታይ ኢልዋ መርዓን ሞትን ናይ ቀሪ ኢልዋ ሓደ መርዓን ሞትን እዚ ኣይተርፍን እዩ። እወ እሞ እሞ ዘይተርፍ ነገር እንተሃልዩ መርዓን ሞትን ወይ መርዓ ክትቅድም እያ ሞት ክትቅድመካ ትኽእል እያ ቅድሚ መርዓ። መርዓን ሞትን ግን ዘይተርፍ ነገር እዩ ማለት እዩ። ብራቮ። ክልቲአን ሓዘነን ሓጎሰን ሓደ ድየን? ክልቲአን ሓደ እየን። እወ ዳርጋ እወ ሓጎሰን ሓዘነን። ሞት መሪር ሓጎስ መሪር ሓዘን እዩ። መርዓ ከዓ መሪር ሓጎስ እዩ ማለት ደስ ዝብል ሓጎስ እዩ። እወ። እወ ሕጂ ሲ ክልቲአን ሓደ እየን። ሕጂ እንታይ እዩ ዘጉህየኒ ዘሎ መሲልኪ? እዚኦም ዓኽ ኢሎም ቡጭ ዝበሉ ንቤተሰበይስ ኣብቲ መርዓ ናተይ ኣብቲ ኣበባ ናተይ ኣነ ከምዚ ኢለ በቃ እሺ እንዳበልኩ ከለኹ በቃ ኣብቲ መርዓ ገለ ተደሲተ ደስ ኢልኒ ገለ እንዳሳዕሳዕኹ ገለ ከለኹስ ከንጨብጭቡ እዮም ማለት እኮ እዩ ከም ሰቦም ክሕጎሱ ገለ። ኣሰይ። እዚ ሓወይ ዓመፀ መፀ ኣንበሳ ይመፅል ካብ ዱር ዝወፀ ገለ ክብሉኒ እዮም ማለት እኮ እዩ ከም ሰቦም። ነዛ መዓልቲ እዚኣ ሲ ዴቫ ሓወይ። ንዓይ እዚኣ ቅድሚ ገና ከይኮነት ኮላ መዓንጣ ከብደይ ሕርር ተብለኒ እንተልያ እዚኣ ጥራሕ እያ። እሞ ኣንታ ዴቫ ሓወየ ነዛ ናይ ተስፋ ግዜ ሲ ብሓጎስ ብብርታዕ ዲኻ ከተርእዮም ዘለካ ዋላ እንታይ ደኣ እሞ ክትሕይል ኣለካ? ብርቱዕ ኮንካ ሰብኣይ ኮንካ ኢኻ ከተርእዮም ዘለካ። ኧረ እንደ ዘለኹ ይከታተል እየ ዘለኹ ምስ ህይወተይ ሲ። ኣብኡ ጥራይ የራኽበና። ኣነ ከዓ ኣብ ጎንኻ ይከታተል እየ ዘለኹ። ጠቕላሉ ጠቕላሉ ከምዚኣ ኢለ ሃለው ኢለ ዝረኽቦ ሰብ የብለይን። ኣነ ከዓ ከመደ ኮይነ ብጎንኻ ኣለኹ። ኣነ ከዓ ፕሮሚስ እዩ ኣብዚ ኣለኹ። ኣነ ከዓ ዓባይ ሓፍትኻን ኣዴኻ። ንሳ ደድሕሪ ትሕሽ ዘለኺ ንስኺ ጥራይ ኢኺ። እሺ፣ በቃ። በቃ፣ 100%። ትሕሽ፣ ትሕሽ፣ ድሓን ገይረ ኣለኻ። ሕራይ ትኹን፣ ትኹን። እወ፣ ትሕሽ ኣላ፣ እና ነድሕሪኣ ኣሰኺ። ወለ ከይተሞተት ኣብ ህይወተይ ዘይርስዓካ ኢልዎ ሓደ። ኣነ እብለኪ ኣለኹ፣ ትሕሽ ዝሙት ኣብ ህይወተይ ዘይርስዓኪ ሰብ ተሊኺ፣ ገነተይ። ኣጆኻ ዴቫ ሓወይ፣ ኣዝየ ዝፈትወካ ሓወይ፣ ኣጆኻ፣ ኣጆኻ፣ ተስፋ ጥራይ ከይትቆርጽ፣ ኣጆኻ ዝሓወይ፣ ኣጆኻ። ንመን ክጥዕሞ ኢልካ? ሰይጣን ክሕጎስ? No way። ተስፋ ተቆሪጽካ ደኣ ሰባት ክጸልኡኻ ክጅምሩ እንድዮም። ቀልጢፍካ ክትጠፍእ ክጅምሩኻ እንድዮም፣ ክቁስቁሱኻ እንድዮም። ኣነ ተረዲእንን ተወዲእንን እየ ናብ ቲክቶክ እኮ መጽየ። በቃ እሞ። ኣነ ቀደም እንታይ ነይረ መሲልኪ ገነት ሓፍተይ? ኣነስ ንኸይጽለል ተጸሊለ እየ። እዚ ሰብ ግን ኣይፈለጠንን ንዓይ። ንኸይጽለልሲ ተጸሊለ እየ። መጀመርታ ኣነ ናብ ቲክቶክ ክኣቱ ከሎ ሰብሲ ከምዚ ጥዑይ ኮይኑ ምሽ ይኣቱ። ያ። ሕጂ ካብ ቲክቶክ ክወጽእ ከሎ ከምዚ ጽሉል ኮይኑ ይወጽእ። ወይ ይሓምም፣ ወይ ናይ ስነ ኣእምሮ ጸገም ይገብር፣ ወይ ዝኾነ ነገር ይኸውን። ያ። ዝኾነ ነገር ሲ ባይ ዘ ወይ፣ ገለ ነገር ይኸውን። ያ። ኣነ ግን ቅድሚ ናብ ቲክቶክ ምምፀይ፣ ቲክቶክ ምጅማረይ ሲ፣ ቲክቶክ ላይቭ ኢለ ንክጅምር ሲ፣ ንኸይፅለል ተፀሊለ እየ ዝብሎ ነገራት ሲ፣ መጀመርታስ ከምዚ ተጨኒቀ እየ ኣትየ ኣነ ንቲክቶክ። ኣይተረዳእን መጀመርታ ክኣቱ ከሎ። ከምዚ ምሽ ኣሎ፣ እሶም ደስ ዘይብሎም ቃላት ተዛሪብካ ፈዛዝ ይብሉኻ። እንተ ምዒድካዮም፣ ንመን ኢኻ ለባም ለባም ትፃወተሉ ይብሉኻ። ሕጂ እቲ ሰብ መትሓዚ የብሉን። ስግንጥር እዩ ስርሑ። ስግንጥር ኢኸ ኣለኺ፣ ስግንጥር። በቃ ስግንጥር። ዋላ ሓንቲ በቃ መጨበጥን መትሓዝን ዘይብሉ። ናበይ ኢኻ እሞ? የብልናን ዴቫ ሓወይ፣ ያ። የብልናን። እሞ እንታይ ክትገብር? ከምቲ ኣደ ዝበለቶ፣ ኣብዚ ዓዲ፣ ኣብ ሆላንድ ኣሎ ደንሃግ ዝበሃል ከተማ ኣሎ። ኣብ ሆላንድ ኣሎ ደንሃግ ዝበሃል ከተማ ብዙሕ ሓበሻ እዩ ዝቕመጦ። ብጣዕሚ ብዙሕ ማለት እዩ። ሕጂ ኣብቲ ደንሃግ ዝበሃል ሓደ መዓልቲ ምስ ጀምዓተይ ምስ ኣዕሩኽተይ ገለ ከይደ ናብቲ ከተማ ሲ፣ ሕጂ ናይት ክለብ ነይሩ። ኣብቲ ናይት ክለብ ኣቲና ሲ፣ ሕጂ ሓበሻ ብተፈጥሮና ጸግዒ ጸግዒ ምኻድ ክንፈቱ መዓት ኢና። ኢልካ ብጸግዒ፣ ብጠረር፣ ብገለ ምስቃል ክንፈቱ መዓት ኢና። ሕጂ በቲ ጸግዒ ጸኒሖምና ሓበሻ ሲ፣ ዓለም ሙሉእ እዩ። ኣብኡ ሲ ጸሊም ኣሎ፣ ጻዕዳ ኣሎ፣ ዓረብ ኣሎ፣ እንታይ እሞ፣ እንታይ ከ ዘየለ? ኩሉ በቃ ናይዚ ዓለም ሙሉእ እንታይ ዝበሃል ሲ ኣብኡ ዘናጋዕ፣ ይስሕቕ፣ ይጻወት፣ ገለ ይስዕስዕ እዩ ዘሎ። ተረዲእክኒ? ዲስኮ እዩ፣ ናይት ክለብ ማለት እዩ። ሕጂ ኣብኡ ኣቲና ገለስ፣ ሕጂ ሓበሻ ከለካ ቀልጢፍካ ተለልዮም ብጸጉሮም እዩ። ሰውሰ ከምዚ ናተይ ጸጉሪ ዘለዎም ነዊሕ እዩ ጸጉሮም፣ እንዳ ወይ ከዓ ፍሪዝ ገለ እዩ ጸጉሮም፣ ባይ ዘ ወይ። ሕጂ ሓበሻ ንሄለው ኢልና ናብኦም ተጸጊዕና ሲ፣ እቶም ኣብኡ ዝጸንሑ ሓበሻ ሲ ነዚ ኩሉ ህዝቢ ዓለም ገዲፎም ሲ ምሳና ተራኺቦም። እቲ ናይ መወዳእታ ዘቕበጸኒ ማለት እዩ። ሕጂ እዚ ትጸግዕ። ዘሕምቐለኒ በትሪ ይሃብኒ እኮ እዩ፣ ናይ ኣሕዋት በቃ። ሙዳቕ፣ ሙዳቕ፣ ምሻለ ከምዚ ምብላዕ፣ ምብልዕ ንዓና ምስ ረኣይሲ ኢለኪ ኣለኹ ገነት ሓፍተይ። ንዓና ምስ ረኣይሲ ኣካይድኦምስ ከምዚ ገይሮም። ከምዚ ኢሎም ይኸዱ በቃ። ክነፍሩ ድዮም ደልዮም? እዚኦም ሰባት ኖርማል ሰባት ድዮም? ዋላ ክነፍሩ ድዮም ደልዮም? ሰገን ድዮም? ዋላ ዛግራ ድዮም? ዘይርድኡኻ ሰባት ተቐይሮም ምስ መፀና እዮም። ኣነ ሕጂ ስነ ኣእምራውስ ከምዚ፣ ኣነ ሕጂ ምስ ኣሕዋትካ ገለ ምበኣስ ከምዚ ምሽ ኣሎ። በቃ እንድዒ፣ ኣነስ ከቐርብ መዓት እየ። ስነ ኣእምራዊ ብውሽጠይ ገለስ ገለ ነገር ኣለኒ ዝስምዓኒ እንድዒ። የሕዋትካ ገለ ገለ ኢልካ ክሳይ ትገብር ምሽ? ኣብኣ ከምዛ መሳክን ተጸጊዖም ሓዲሮም፣ ሙሉእ ለይቲ ሓዲሮም፣ እዚ ሰዓት ፋዱስ ገለ እያ ትኸውን። ለይቲ እኮ እዩ፣ ለይቲ እዩ። ነዚ ኩሉ ህዝቢ ዓለም ገዲፎም ሲ ምሳና ተራኺቦም። እሞ ናቶም ደልዮም፣ በቃ ናብ ናቶም መጺኦም። በስመ ኣብ ወወልድ ወመንፈስ ቅዱስ። ሕጂ ንዓይ እዚ መዓንጣ ከብደይ በቃ ይሕር የብለኒ። ሞሮካውያን ክርኢ ከለኹ፣ እዚኦም ቱርክ ክርኢ ከለኹ፣ ቱርካውያን ክርኢ ከለኹ፣ እዚ ቱርካውያን ሲ ተሓደን ተሓደን። ኣምዛ ኣነ ትካል ተሊኒ ወይ ስኺ ትካል ተሊኪ ስኺ ንዓይ ተስርሕኒ ወይ ኣነ ትካል ተስርሕኒ። ሓደ ኤርትራዊ ግን ከመይሲ በቃ እስኻስ ንዑ ትሓቶ ወይ ከዓ ከመይ ካብ ትሕቲኡስ ትነብር ጥራይ ዝሓስብ እምበር ከስርሓካ ወይ ክልውጠካ ገለ ብፍጹም ቅዱስ ወይ ሓወይ ርእዩ ገለ ኢሉ ክስታይ ብፍጹም ቅዱስ። ሕጂ ኣብ ዓዲ ዃላ ከባቢ 2012 እንድየ ገለ ትሒዘ እንድየ ወፂአ። ኣበይ ቦታ እዩ ካሊእ ሓወይ? ኣበይ ቦታ? ኣነ ባይ ዘ ወይ በዚ ኣጋጣሚ እዚ ወዲ ማይ ኣልባ እየ። ማይ ኣልባ? ማይ ኣልባ እየ ዓደይ፣ ያ። ኣይፈልጦን እየ፣ ሶሪ። ቤት ገብርኤል ትፈልጦ ዶ? ቤት ገብርኤል እያ ፈልጦ እየ። በቃ ካብ ቤት ገብርኤል ዓድና ወዲእካሲ፣ ናትና ዓዲ ወዲእካሲ ትግራይ ጥራይ ኢኻ ትረክብ። ኢትዮጵያ ማለት እዩ። ትግራይ ጥራይ ኢኻ ትረክብ። ናትና ዓዲ እንድሕር ተወዲእካዮ፣ ዋላ እታ ናትና ዓድስ፣ በቃ ናትና ዓዲ ወዲእካስ ትግራይ ጥራይ ኢኻ ትረክብ። ሕጂ ባይ ዘ ወይ እንታይ ክብለኪ ደልየ መሲልኪ? ሕጂ ኣብዚ ማለት እዩ፣ ኣብዚ ጥረ ኣሕዋትና ኢና ኮይንና። ሕጂ ንኣብነት ኣብ ከባቢ ዓዲ ዃላ፣ I think ገነት ሓፍተይ ጓል ዓዲ ዃላ እያ ክመስለኒ። ያ፣ ዓዲ ዃላ። ኦኬ። ዓዲ ፍንዕ ዝበሃል ዓዲ ትፈልጥዮ ዶ? እወ፣ ዓዲ ፍናዕ ዳርጋ ጥቓና እዩ። ዋላ ኸ ሓሊፍካ ኣብኡ እዩ። ዓዲ ኮተይ ሓሊፍካ። ዓዲ ፍንዕ መን ይብሎም ትፍንዕ። ብጣዕሚ ዝፈትዎም ዓዲ፣ በቃ ብጣዕሚ ዘኽብሮም ዓዲ ማለት እዩ። ተረዲኽኒ? እዞም ዓዲ ፍንዕ ዝበሃሉ ዓዲ ሲ፣ ንኣብነት ሕጂ ኣነ ንስኽን ደቂ ዓዲ ፍንዕ ኣለና ንበል። ሎማዓንቲ ብፋስ ወይ ከዓ ብጎዞሞ ክንቆራረፅ ንውዓል ንሕደር ብዘየገድስ፣ ንፅባሓይቱ ንዓኺ ካብ ካልእ ዓዲ መፂኡ ንዓኺ ንኣብነት ሕጂ ክበኣሰኪ እንድሕር ተደሊ ሓደ ሰብ፣ ኣነ ምሽ ደመኛ ናትከ መባእስትኺ ናትከ ንዓኺ ግን ይዘርየልኪ ማለት እዩ። ኣብቲ ዓዲ ፍንዕ ዝበሃል ዓዲ ከምዚ ኣብ ስራሕ መዓልቲ ከምዚ ቀብሪ ገለ ክተካይድ ሰብ መይቱ ኢልካስ ኡይ ክትብል ብጣዕሚ ሪስፔክት ማለት እዩ። ዓዲ ፍንዕ ዝበሃሉ ዓዲ ኣነ ብጣዕሚ ካብ ውሽጠይ ዝፈትዎም ሰባት ማለት እዩ። ተልዮም ዓዲ ፍንዕ ጥራይ እዮም ንዓይ። ሲሪየስ እዩ። ኣነ ስለምንታይ ዋላ ኩላትና ኤርትራውያን ሲ ኩላትና ኤርትራዊ ዘብኡ ከም ዓዲ ፍንዕ ተትኸውን ነይሩ ሲ ብእውነት ዝፈትዎ መባህርተይ ነይሩ ዓዲ ፍንዕ ዓዱ። በቃ ዝፈትዎ መባህርተይ። እንድዒ ማለት ሲ ከም ምሻሎ ዓዲ ፍንዕ ዝበሃሉ ዓዲ ሲሪየስ፣ ሲሪየስ፣ ሲሪየስ በቃ ብጣዕሚ ካብ ውሽጠይ በቃ ዋላ ኣብ ዓዲ ከለኹ ዝፈትዎም ዝነበርኩ። ቅድሚ ሕጂ ንዓይ ኣነ ሕጂ ሲ በቃ ቅድሚ ሕጂ ገለስ ይሪኦም ነይረ፣ ገለ በቃ ዋላ እቲ ኩሉ ዘረብኦም ገለ ይሪኦም ነይረ፣ ዋላ እቲ መዓንጦም ገለ ትሪኦም ገለ ማራ በቃ ዓዲ ባሕሮ ዓዲ ዓባይ እዩ። ዓዲ ባሕሮ ዓዲ ዓባይ እዩ። ዓዲ ባሕሮ እያ ዴቪድ ሓወይ። ዓዲ ባሕሮ ዓይካ ሓተና ያለትኒ። ሕጂስ ከምኦም ነርና ተንኸውን፣ ከምዞም ዓዲ ፍንዕ ተንኸውን፣ ኩላትና ኤርትራውያን ቀደም፣ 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 ቀደም ምሓለፈልና ነይሩ። እመንኒ ይብለኩም ኣለኹ። ኣበይ እሞ፣ ኣበይ እሞ ዴቫ ሓወይ፣ ሓቂ። ሲሪየስ ይብለኩም ኣለኹ። ሲሪየስ፣ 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 ሲሪየስ። ከምኡ ክንከውን ንኽእል እኮ ኢና። ከምኡ ክንከውን ንኽእል እኮ ኢና ዴቫ ሓወይ። ከምኡ ክንከውን ንኽእል ኢና። ኣይመስለንን፣ ኣይመስለንን። ኣነ ዝፈልጦ ዓዲ እንታይ መሲሉ ከምዚ ክበሃል ዝሰማዕኩ። ዓዲ ዃላ፣ ዓዲ ዃላ፣ እታ ዓዲ ዃላ ዝዓበኹላ። ብኡ ዘሎ ኸዓ ዝሓለፍኩሉ ህድማ ህድማ ክበጽሕ ከለኹ፣ ከምኡ እውን ደቂ መማህርተይ ዝነበሩ ዓዲ ቤት ገብርኤል፣ ዓዲ ሕዱግ፣ ዓዲ ሒሒ፣ ዓዲ ባሕሮ፣ ዓዲ ፍንዕ፣ ዓዲ ኮተዮ፣ ዓዲ ሽንፍኦ፣ ዓዲ ኣርብዓ፣ ዓዲ ኣርብዓ ጥቓና እዩ ዳርጋ ጎረቤትና እዩ። ዓዲ ኣርብዓ ዓዲ ዃላ። እወ፣ ዳምባ፣ ዳምባ ምጭ፣ ዳምባ እንዳስላሴ፣ ዓዲ ኣንጋንያ፣ ዓዲ ጣፋንፋ፣ ዓዲ ጣፍ፣ ዓዲ ንፋስ፣ ዲጋ ሰሙሞ፣ ዓዲ ዓኼሎ፣ ዓዲ በጊዖ። ኣብኡ ዓቢኹም ማለት እዩ። ኖ፣ ኖ፣ ዝፈልጦ ዓባይ ክትዛረብ። ዓዲ ሕዱግ፣ ዓዲ ሕዱግ ሕጂ ዓባይ ኣብ መድሃኔኣለም ነይርዋ ማሕበር። ሕጂ እንታይ ገነት ሓፍተይ፣ ካብ ማይ ጫዕዳስ እንዳ ዓቕሚ ትኸዲ ሓንሳ፣ ሓንሳ ከ ንዓዲ ዃላ ውፅእ ተኣትው ገለ እኮ እዩ ዘሎ። ሕጂ ስፋሕ ኢልኒ። ዓዲ ጸጓር፣ ዓጸጓር ዝበሃል ዓዲ ኣሎ። ማይ ምነ፣ ቆሓይን፣ ጉንደት፣ ጉንደት ዓይላ፣ ዓይላ ጉንደት፣ መራጉዝ፣ ዓባይ ከምኡ ክትብል ስለ ዝሰምዓ፣ ብዙሓት ኣጋይሽ ስለ ዝመጽዋ፣ ካብ ኩሉ ዓድታት ዓባይ፣ እዚ ቅድምሲ እንዳ ግራዝማች፣ እንዳ ራእሲ፣ እንዳ ግራዝማች ዕቑቢት፣ ያ። ብዙሕ፣ ብዙሕ ነይሩ፣ ብዙሕ፣ ብዙሕ። ሕጂ ብኸምኡ ኢና ንፈልጦ እምበር፣ ኣንዳ መሪድኒ። ማይ ምነ፣ ቆሓይን ኢለዮም እየ እዚኦም። ቋሓይን፣ ነይ፣ ነይ፣ ቋሓይን ኣብዚኣ ገነት ሓፍተይ ክትደናገሪ ዘይብልክ፣ ሲሪየስ፣ ቢ ሲሪየስ ማለት እዩ። ኣነ ንጎረረ እየ ዝዛረብ፣ ተረዲኽኒ? ቋሓይን ማለት ስምንስቲ እዮም። ስምንስቲ። ሲሪየስ ይብለክ ኣለኹ። ኣነ ይፈልጦም እየ ስምንስቲ ምዃኖም። ወሪድኒ ኣበይ ኣነ ፈልጦም፣ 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 ኩሎም ፈልጦም። እዚኦም ከባቢና ገለ ብምሉኦም ፈልጦም። ስምንስቲ፣ ንሰበይቲ እንታይ እዮም ዝብሉ ኣይፈልጥን እየ። ኣነ ስምንስቲ። በስ፣ እዚኣ ጥራይ ናይ ቋሓይን ሞያ፣ ካልእ የለን። ግደፍ፣ ግደፍ። ኣነ ኣይኮንኩን ሰብ ቋሓይን ኣሕዋተይ። ኣነ I love you። ኣነ ንኩሉ ሰብ በፍቅር። ውትድርና ነይሮም እዮም። ኣብ ዓድና እኮ ነይሮም እዮም። ውትድርና ሲ 2000 እንዳ 19 ዝበሃሉ ነይሮም። እንዳ 31 ነይሮም። እንዳ 16 ነይሮም። እዚኦም ሰለስቲኦም ኣነ ዘይርስዖም በቃ ኣብቲ ዓዲ ገበታ ቆልዑ ዘሪኦም እዮም ከይዶም። ውይ፣ ቋሓይን ጽቡቓት እዮም፣ ጥዑማት። ኣነ ማለት ካብ ዝመጹ እዮም። ስምንስቲ እዮም፣ ነተን ኣንስትስ ገለ እዮም ዝገብሩለን። ብእውነት ይብለኩ ኣለኹ፣ ስምንስቲ፣ I don't know፣ ገለ ኣለዎም፣ by the way፣ ከምዚ መስተፋቀር ዘለዎም ኮይኑ ኢኻ ዝስምዓካ፣ ብሰንኪ ዘርግፅወን ማለት እዩ። ኩሎም ድዮም እንተ ዴቭ ሓወይ፣ ሓደ ክልተ ርኢኻ ኣለኹም ይትረድሃን። ብዙሓት እንዲዮም፣ ሸውዓተ፣ ሸሞንተ፣ ትሽዓተ ዝኾኑ ዓዲ ቆልዑ እንድሕር ተተወሊዶም ኣብ ሓንቲ 500 ዘይትሕዝ ገባርሲ፣ እንታይ ኢኻ እሞ ክትብሎም ትንፋን? ደሓን፣ ደሓን፣ ኩሎም ክብረት ቤተሰብና፣ ሕብረተሰብና፣ ኩሉ። ኣነ እኮ ኣይጸልኦምን እየ እኮ፣ ኣይጸልኦምን እየ እኮ። እንታይ ገይሮም ንክጸልኦም ምጽላእ እንታይ ግራት ቆሪሶም ወሲዶምለይ። ግን ሓፈሻዊ እምበር ስምንስቲ እዮም። ገነት ሓፍተይ፣ እመኒ ንብለኪ ኣለኹ፣ ምስ ቋሓይን ከይትላለይ፣ ስነ ኣእምራዊ ግደ። እዋ፣ እሞ ኣንዳ ኣሕዋተይ እንድዮም ኩሎም፣ እንታይ ዘላልለኒ? ኩሎም ኣሕዋተይ እዮም፣ ከም ኣሕዋተይ። ኣነ ኩሉ ኣብ ዘይ መደብኪ ከም ዘእትውኻ ኣነ እመን እንብለኪ ኣለኹ። እመንኒ። ኣንተ ዴቫ ሓወይ፣ ብድሕሪ ሕጂ ደኣ ኣነ ምስ መን ክዋሰብ ኢልካ ትሓስብ? ኩሎም ከም ኣሕዋተይ የፍቅሮም እምበር። እዞም ሰንካማት እዮም፣ ሰንካማት ንፈላሲት የደናግሩ። ፈላሲት ትፈልጥ? ዋይ፣ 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 ና። ዋይ! በለ እመንኒ፣ ኣብቲ ከባቢ ከለዉ ዶ ቋሓይን? እዚ ማይ ምን ነገር እዚ? መድረኸ የብለይን ሰብ። ሰብ የለን። ከባቢ ማይ ምን ነገር እንቋዕ ይሃለወኪ። ሰብ የብለይን ኣብዚ ዴቫ ሓወይ። ጻዓዲ እዮም ኩሎም ኣብዚ ጥቓይ። ወላ ሓንቲ ሓበሻ ዝበሃል ኣይረኸብኩን። ኣብ ስራሕ ቦታ ዘይኮኑ። ተጓዓዚ። ኣነ ፈልጦም እንደ መቋሒን። ጽቡቅ ገይረ ይፈልጦም። ዴቫ ሓወይ። ኣነ እሞ ከምኡ ኢለ ዘይቀርብ፣ ዝብእሲ ክበልዓኒ ኢልካ ተዘይቀሪብካ ኣይበልዓካን።